ወድ 33 ዓመት ዮናስ በልሁ ኣብ ድሬዳዋ ዲፓ ኣብ ዝበሃል ከባቢ ዝነብር ሓጺን መጺን ብምልሓምን ህንጻ ብምህናጽን እዩ ዝመሓደር ኣብ ድሬዳዋ ስሙይ ዝኾነ ግናም ንዝብኢ ብምጽማድ እዩ ዮናስ ምስ 34 ኣዛብእ ፊት ንፊት ገጢሙ ተዓዊት እዩ ብዝብኢ ዝተበልዐ ወዲ 3 ዓመት ህፃን ኣብ ድሬዳዋ ዝብኢ ኣብ ሰባት ጉዳት ኣብፂሑ ዝብል ዜና ልሙድ ኣይነበረን ካብ ቀረባ እዋን ንኔው ግን እዚ ይቕየር ኣሎ ዋላ እኳ ብዝብ ዝፍጸም መጥቃዕቲ እናዛየደ እንተመጸ ትኹረት ግን ኣይተዋሃቦን ይብል ዮናስ ሓደ መዓልቲ ዘጋጠመ ግን ንድሬዳዋ ዘሰንበደ ኾነ ነበርታ ድማ ሓዘኑ ቅድሚ 2 ዓመታት ኣብ ቀጽሪ ምድሪ ባቡር ኣቦን ወዲ 3 ዓመት ህፃንን ይጻወቱ ነይሮም ብግምት ሰዓት 10 ናይ ድሕሪ ቀትሪ ኣቦ ክሸይን ኢሉ ዘወር ይብል እቲ ህፃን ወዱ እውን እግሪ ኣቦ ስዒቡ ይወፅእ ዮናስ ነቲ ኩነታት እንክዝክር እቲ ህፃን ተኣኪቦም ናብ ዝነበሩ ቆልዑ ክጻወት ይኸይድ ሃንደበት ዝብመጺኡ ናብቶም ቆልዑ ይጽጋዕ እሞ ካልኦት ሃዲሞም ንሱ ግን ከምልጥ ኣይከኣለን ኮፍ ኢሉ ኣብ ጠላዕ ፀሓይ እቲ ዝብኢ ክሳዱ ሒዝዎ ኣቦኡ እንተተመልሰ እቲ ዝብኢ ንወዱ ሒዝዎ ክኸይድ ይርኢ ይብል ነዚ ህፃን ንምድሓን እኳ እንተተፈተነ ዝተወሰነ ክፋል ኣካሉ ካብ ምርካብ ወፃኢ ግን ዋላ ሓደ ምግባር ኣይተኻለን ንምሸቱ ዮናስን መሓዙቱን ሓዘን ንምብጻሕ ናብቲ ገዛ ኸይዶም ሰባት ንሓዘን ተኣኪቦምሉ ኣብ ዝነበሩ ኣብቲ ምሸት እውን ኣዛብእ ይንቅዉ ከም ዝነበሩ ዝዝክር ዮናስ ኣብ ክንዲ ምሕዛንን ምስምባድን ግን ብኣዛብእ ንዝጠፍአ ህይወት ከድሕን ተበገሰ